ዕለታዊ ዜና ቅድድም ብሽክለታ ቢንያም ግርማይ ንዕወት ሓዉ ኣሌክሳንደር ግርማይ ሽልማት ይህብ። ሄኖክ ሙሉ ብርሃን መጥባሕቲ ኣብ ቤልጅም ቮልታ ቫሌንሽያ ሞት ሓደ ደጋፊ። ሎሚ ኣማኑኤል ገብረ እግዚኣብሔር ክሳተፈሉ ኣብ ዝቐኒ ዓብዪ ውድድር ቅድም ብሽክለታ ቮልታ ቫሌንሽያ ዝተዛዘመሉ ብዓብዪ ከዓ ኣብ ምቾት ርእስ ከተማን ኣስመራ ክካየድ ዝቐኒ ቻምፒዮን ማውንቴን ባይክ ዞባ ማእከል ዝተዛዘመሉ ፕሮፌሽናል ተቐዳዳማይ ቢንያም ግርማይ ኣብቲ መደብ ብኣካል ተረኺቡ ሽልማት ዝዓደለሉን ድሙቕ ዕለት ነይሩ። ሰላምታ ይረሳዕናን ሰላም ከመይ ትኾኑ ዝኸበርኩም ተኸታተልቲ ሲነማ ሰመረ ናይ ዩቲዩብ ቻነል ሎሚ ከዓ ከምቲ ልሙድ ዝርዝር ዜናታት ቅድድም ብሽክለታ ሃገርናን ዓለምን ሒዝናልኩም መፂና ኣለና። ክሳብ መወዳእታ ምሳና ክትሓብሩ ነዛ ብትጋት ዓበይትን ዘሐጉስን ዜናታት ቅድድም ብሽክለታ ሃገርናን ዓለምን ሒዛትልኩም ትመፅእ ዘላ ቻነልና ሳብስክራይብ፣ ላይክ፣ ሼር ምግባር ኣይትረስዑ። ርኢትኩም ኮነ ድጋፍኩም ከዓ ኣብ ኮመንት ኣስፍሩ። ኣቐዲምና ኸ ነቶም ሳብስክራይብ፣ ላይክ፣ ሼር ብምግባር ወቶም ምስ ቻነልና እትተሓባበሩ ነመስግን። ሰናይ ምክትታል። ቢንያም ግርማይ ንዕውት ሓዉ ኣሌክሳንደር ግርማይ ሽልማት ይህብ። መጀመር ዜና ንኸውን ዝሓረ ናይ ሓበሬታ ኣብ ምጭውት ርእስ ከተማና ኣስመራ ዝመፀና ዘሐጉስን ዘኹርዕ ዜና እዩ። ኣስመራ ብፍሉይ ናይ ተምሃሮ ማዕበልያ ተወሊዓ ውዒላ ካብ እናብን ጎደናታት ካብ ፃት ናብ ፃብ ሰመድ ይውዒሉ። ብዓቢኻ ጎደናታት ኣስመራ ብሓደ ነዊሕ ሕብራዊ መስመር መስመስ ይብል ቀጠልያ፣ ቀይሕ፣ ሰማያዊ፣ ጸሊም ሓደ ፍሉይ ቀብኣይ ከም ዘወሃዶም ላዕልን ታሕትን ይወናጀሩ። ኣብ ኣልኡላ ዝቐነየ ድምቀት ናይ ጋንታታት ምስ ናይ ኣስመራ ኣይዳረግን እዩ። ምናልባት ኒሲኣይ ዘይፈልጦ ቱር ዲ ፍራንስ ኣብ ኣስመራ ዳ ከይህሉ ዝብል ኩነታት ኣብ ሓመድ ኣስመራ ዝርአ ነይሩ። ህዝቢ ካብ ምብዝሑ ዝተልዓለ ኣብ ጥቓኻ ዘሎ ሰብ ፀዊዕካ ኣይተስምዕን። ኩሉ ተምሃራይን ተዓዛብን ንጋንትኡ ሆን እናበለ ይድግፍ። ኣብ ዞባ ኣፍሪካ መዳርግቲ ዘይብሉ ቅድድም ብሽክለታ ሰሪዓ ኣብ ዓለማዊ መድረኽ ዝደምቅ ከዋኽብቲ ዘፍረየት ከተማና ኣስመራ ሓደ ኣዝዩ ኣገዳሲ ውድድር ክካየድ ቀኒሎ። ዕላማ ናይዚ ውድድር ከዓ ንዋሕዚ ናይቶም ኣብ ዓለማዊ መድረኽ ነጊሶም ዘለዉ ተቐዳደምትና እናሃሩ ንምውሳኽ ዝዓለመ እዩ። እዚ ውድድር ብስም ቻምፒዮን ማውንቴን ባይክ ተምሃሮ ዞባ ማእከል ብዝብል ስም ክሰላሰል ዝቐነየ እዩ። ኩሎም ተምሃሮ ዞባ ማእከል ክሳተፍሉን ከቢድ እልኽ ከርእሉን ዝቐነዩ ውድድር ከዓ እዩ። ብዓብዪ ከዓ ሓደ ካብቶም ኣብ ዓለምና ካብ ዘለዉ ብሉፃት ተቐዳደምቲ ናይዛ ፕላኔት ብህቡብነት ኣብ መበል ሻድሻይ ደረጃ ዝርከብ ቢንያም ግርማይ ብኣካል ዝተሳተፎ ስለ ዝነበረ ዕላምኡ ብግቡእ ዝወቕዐ ውድድር እዩ ነይሩ ክበሃል ይከኣል። ጽልዋ ቢንያም ግርማይ ኣብ ቅድድም ብሽክለታ ሃገርና ኪኖ ብዜና ምስማዕ ዓለማዊ ዓወቱ ብኣካል ኣብ መሬትን ሓመድን ሃገሩ ተረኺቡ ብዝፈጥሮ ድርኺትን ቅዱስ ክንእን ከይተረፈ እዩ ዝቕፅል ዘሎ። ኣብ ቀረባ መዓልትታት ሒዝናልኩም ንመፅእ ሓደ ዓብዪ ዶክሜንታሪ ቢንያም ግርማይ ትማሊ ኣብ ኣስመራ ክርአ ከም ዝወዓለ ድሮ ፈሊጥኩም ኣለኹም። ሎሚ ከዓ ከም መቐፀልቶ ቢንያም ግርማይ ኣብ ፊልምን ብስእልን ወፃኢ ብኣካል ዝተረኽቦ ውድድር ቻምፒዮን ዞባ ማእከል ብወግዒ ተዓፂሎ። ኣብዚ ናይ ሎሚ መዓልቲ ስነ ስርዓት ምዕዳል ሽልማት ንዕውታት ተምሃሮ ዘጋጠመት ፍጻሜ ሒዝናልኩም መፂና ኣለና። ቅድሚ 11-12 ዓመታት ቢንያም ግርማይ ተምሃራይ ቤት ትምህርቲ ሓርበኛታት ነይሩ። ኣብቲ ግዜታ ኣብ ዝግበር ዝነበረ ውድድራት ቻምፒዮን ማውንቴን ባይክ ተምሃሮ ዞባ ማእከል ከዓ ንቤት ትምህርቲ ወኪሉ ይሳተፍን ይዕወትን ነይሩ። እዚ ታሪክ እዚ እታ ቤት ትምህርቲ ነበር ብኩርዓት ዓመት ቅድሚ ዝውድድር ምጅማሩ እተዘንትዎን ተምሃሮ ከዓ ዝኾንሉ ታሪክ ኮይኑ ይጸኒሑ። ሎሚ መዓልቲ ዕለት 4 የካቲት 2024 ግና ሓደ ፍሉይ ክስተት ኣጋጢሙ ታሪክ ከም ዘለዎ ተደጊሙ። እንዳ ግርማይ ኣይተኻሉን ቅድም ብሽክለታ ኤርትራ ካልእ ሕቡእ ኮኸብ ኣብሪቖምልና ኣለዉ። እዚ ውሉ ኮኸብ እዚ ኣሌክሳንደር ግርማይ ይበሃል። ኣብዚ ክካየድ ዝቐነየ ውድድር ካልኣይ ብምውፃእ ዝደመቐ ንእሽተይ ሓውን ፕሮፌሽናል ተቐዳዳማይ ቢንያም ግርማይ። እዚ ኣብ ኣስመራ ክካየድ ዝቐነየ ውድድር 340 ዝኾኑ ደቂ ተባዕትዮ ተምሃሮ ክሳተፍዎን ከለዉ 180 ተምሃሮ ደቂ ኣንስትዮ ኣብዚ ውድድር ተሳቲፈን። ነዚ ተራእዩ ዘይፈልጥ ምስሕ ተቐዳደምቲ ምስ ረኣዩ ገለ ሰባት ኣንታ ዝቕድድም ብሽክለታስ ኣብ ደምና እያ ተዋሂዱ ክብሉ እንከለዉ ገለ ከዓ ኩሉ ኤርትራዊ እንዲዳ ተቐዳዳማይ ብሽክለታ ተቐይሩ ወይለኹም ፀዓዱ ከምታ ኣብ ግዜ ውድድር ነዞም ብኣጻብዕቲ ዝቁፀሩ ኣሕዋትና ተዓፅዎም ዘለኹም ማዕበል ኤርትራውያን ዕውታት መፂኡ ክዓፅወኩም እዩ። ኣብ ብሉፃት 10 ዕዋት ከዓ ክትናፍቅዎ ኢኹም ዝብሉ እውን ኣይተሰኣኑን። በዚ ኮይኑ በቲ ግን ኣስመራ ከምዚ ዝኣመሰለ ድምቀትን ስምዒትን ኣማሚኻ ውዒላ። ዝበዝሑ ዞም ንኣሽቱ ተምሃሮ ለቢሶሞ ዝነበሩ ማልያታት ናይ ጋንታ ኢንተርማርች ናይ ቢንያም ግርማይ፣ ጋንታ ሊድል ትሬክ ናይ ናትናኤል ተስፋፅዮንን ኣማኑኤል ገብረ እግዚኣብሔር ማልያታት እዩ ነይሩ። እዚ ነቲ ኣብ ከባቢ 2010 ክሳብ 2022 ኩሎም ተቐዳደምቲ ኣብ ኤርትራ ናይ ዳንኤል ተኽለ ሃይማኖትን መርሃዊ ቅዱስን ማልያታት ተኸዲኖም ዝወዳደርዎን ዝለማመድዎን ዝነበሩ የዘኻኽረካ። ቢንያም ግርማይ በዓል እውን ብማልያ በዓል ዳንኤል ተኽለ ሃይማኖትን መርሃዊ ቅዱስን ውድድሩ ጀሚሩ። ኣብ ዝተፈላለየ ቃለ መጠይቃት ከም ዝገልጾ እውን ዓወታት በዓል ዳንኤል ተኽለ ሃይማኖትን መርሃዊ ቅዱስን ኣብ ቱር ዲ ፍራንስ ምስታፉን ቅዱስ ቅንኢ ከም ዘሕደረሉ ይዝጠቅስ። ሎሚ እምበኣር እዞም ብድምር 520 ዝበፅሑ ተስፋት ተቐዳደምቲ ንቢንያም ግርማይ ብኣካል እናረኣዩ ምውድዳሮም ካብ ኢዱ ሽልማቶም ምቕባሎምን ዝህልዎ ረብሓን ሞራልን ዓብዩ።
ድሕሪ ዒዳት ዓመታት ከዓ ብሳላ ቢንያም ግርማይ ናትናኤል ተስፋጽዮን ሄኖክ ሙሉብርሃን መርሃዊ ቅዱስ ኣማኑኤል ገብረ እግዚኣብሔርን ካልኦትን ኣብዚ ደረጃ ዝበፂሐ ዝብሉ ከዋኽብቲ ኣብ ዓለማዊ መድረኽ ክንርኢ ምዃንና ዘጠራጥር የብሉን። እዚ ሎሚ ዝወዓለ ማዕበል ዓጋት የብሉን። እዞም ነዚ ድርኺት ዝሰኒቖም ክወዳደሩ ዝወዓሉ ንኣሽቱ ውልድ ተቐዳድምትና ጽባሕ ንግሆ ኣብ ቦታ ልምምድ ኣብ ጎኒ በዓል ቢንያም ግርማይ ናትናኤል ተስፋጽዮን ሄኖክ ሙሉብርሃንን ኮይኖም እዮም ክለማመዱ ኣብቲ መንገዲ ንምንታይ ተመክሮን ጥበብን ከም ዝወስዱ ከዓ ርዱእ ይኸውን። በዚ ረኺቦሞ ዘለዉ ተስፋን ረአን ዓቐብ ዓርቢ ረቡዕን መንጉዳን ንዕኦም ተራ ነገር እዩ። ከም ማይ ጠምጠም ኢሎም ከም ዝድይቦ ርጉፅ ነገር እዩ። ኩሉ ቅድታት ስነ ፍልጠት ብሽክለታ ካብ ዓበይቲ መምሃራን እዮም ክመሃሩ። መዓልታዊ ከዓ ናብ ዓብ ሕልሚ እንዳተሰጋገሩ ኣብ ሓፂር ግዜ ኣብ ኩሉ ዓይነታት ውድድራት ዝደምቁ ተቐዳደምቲ ክንርኢና ድሮውን ዓበይቲ ጋንታታት ቅድም ብሽክለታ ዓለም ጠመትአን ናበይ ከም ዘብላ ብሩህ እንዳኾነ ይመጽእ ኣሎ። ልክዕ ከምቲ ኣብ ኩዕሶ እግሪ ዓበይቲ ጋንታታት ናይ ኤሮፓ ተፃወቲ እንተደልየን ናብ ብራዚል ከይደን ድላይን ሒዘን ዝምለሳ ሕጂ እውን ኣብ ቅድም ብሽክለታ ሃገርና ሃብታማት ጋንታታት ስዑድ ዓረብ፣ ሕቡራት ኢማራት ዓረብ፣ ቀጠር፣ ኤሮፓን ኣሜሪካ ወከልተን ሰዲደን ኣብ ኣስመራ ከም ዝዕስክራ ጥርጥር የብልናን። ኣብዚ ሕጂ እዋን ኣብተን ብደረጃ ሃገር ዓብለልቲ ዝነበራ ጋንታታት ዓቕመን ኣብ ምፅንቃቕ ዝርከብ ዘሎ። ዝተፈላለዩ ዓበይቲ ጋንታታት ናይዘን ሃገራት ከዓ ብደቂ ካልእ ሃገር ተቐዳደምቲ ዕልቕልቕ ኢለን ኣለዋ። ስለምንታይ ቤልጅማዊት ጋንታ ኢንተርማርች ኣብ ኤርትራ ሱር ንምስታት ትቀዳደም ኣላ ንጹር እዩ። ቅድሚ ሕጂ እዛ ጋንታ ኣብ ዓለማዊ መድረኽ ብዙሕ ስም ዘይነበራ ጋንታ እያ ነይራ። ሕጂ ግና ሳላ ተጸሊም ኣልማዝ ቢንያም ግርማይ ዝወነነት ሓንቲ ካብተን ተፈራሕቲ ጋንታታት ንምዃን በቂዓ ኣላ። ኣብ ሊድል ትሬክ እውን ብተመሳሳሊ ጽንዋናት ናኤል ተስፋጽዮን ቀሊል ኣይክኸውንን እዩ። ኣብዚ ኣብ ኣውስትራልያ ክካየድ ዝቐኒ ቅድድም ብሽክለታ ከመይ ዓይነት ኣገዳሲ ተቐዳዳማይ ምዃኑ ኣርእይዎም ኣሎ። ልክዕ ከም ናይ ቢንያም ግርማይ መራሒ ተቐዳዳማይ ጌራ እትወሉ ዕድላት ከይሃለወ ኣይክተረፍን እዩ። ተዳኺማ ዝጸንሐት ዓባይ ክለብ ኣስታና እውን ድሕሪ ንሄኖክ ሙሉብርሃን ምስኣ ምጽምባራ ሄኖክ ሙሉብርሃን ኣብ ፈላማይ ውድድር ኣብ ዙር ኣልኡላ ኣብ ፖዲየም ዘደይብ ደረጃ ሒዙላ ምምጽኡ ዓብዪ ምስክር እዩ። ብሰንኪ ሓደጋ እንተዘይቋርጽ ነይሩ ሄኖክ ሙሉብርሃን ኣብ ቀጠልያ ኮነ ብጫ ማልያ ናይ ምውናን ክርፍስ ብቐሊል ኢዱ ኣይመሃበን። ምክንያቱ እቲ ኣብዚ ሩዋንዳ ብሰንኪ ሄኖክ ሙሉብርሃን ዓወት ርእዩ ዝሰኣነ ዊልያም ሊስፈሪ ካልኣይ ወፂኡ ሄኖክ ዝሰዓረ ተቐዳዳማይ ካልኣይ እንተወፂኡ ሄኖክ ብጭቡጥ ቀዳማይ ክወፃሉ ዝኽእል ውድድር ከም ዝነበረ ዘረድእ ጭቡጥ ኣብነት እዩ። ካብ ዜና ሄኖክ ከይወፃና እዚ ሓበን ቅድድም ብሽክለታ ኣፍሪቃን ሃገርናን ብምዃን ደሚቑ ዝቐነየ ፍሽኽታ ዝኣመሉ ጅግና ተቐዳዳማይ ብሰንኪ ተዘጋጠሞ መውደቕቲ ንሱ ዝሰዓቦ መስበርትን ንዝለዓለ ሕክምና መጥባሕቲ ናብ ቤልጅየም ኣምሪሕሎ ንቑሩብ ግዜ ከዓ ክሳብ ብምልኣት ሓዊ ናብ ልምምድ ዝምለስ ሕክምኡ እናተኸታተለ ኣብ ዕረፍቲ ክጸኒሕ እዩ። ነቲ ተደራራቢ ታሪክን ዓወትን እንዳሰነደ ጸባ ከስቴና ዝጸንሐ ጅግና ተቐዳዳማይና ሄኖክ ሙሉብርሃን ደጋጊምና ቅልጡፍ ሕውየት ንምንየሉ። ናብ ኣርስትና ምስ ንምለስ ጽልዋ ፕሮፌሽናል ተቐዳደምቲ ሃገርና ኣብ ተካእቲ ወለዶ ዓብዪ ብተወሳኺ እውን ንጋንታታቶም ኣምባሳደራት ቅድድም ብሽክለታ ሃገርና ኮይኖም ስለ ዘለዉ ኣብ ቀረባ ግዜ ብተካእቲ ኣሕዋቶም ከም ዝማምቑ ፍሉጥ ነገር እዩ። ናትናኤል ኣብ ሊድ ትሬክ ኣማኑኤል ኣለዎ፣ ቢንያም ግርማይ ኣኽሊሉ ኣረፋይነ ኣሰሩሎ፣ መርሃዊ ቅዱስ መትከል እዮ ምስኡሎ፣ ናትናኤል ብርሃነ ጴጥሮስ መንግስት ኣብ ኣሰሩሎ። ሕጂ ከዓ እዞም ተካእቲ ወለዶ ድሮ መስርዕ ናይ ቀዳሞት ኣያታቶም ብምሓዝ ኣብቲ ፈለግ ክጽንበሩ እዮም። ኣብዚ እዋን ብሃብታማት ዝምወል ዓበይቲ ጋንታታት ዓለም ሓንቲ ዕላማ ጥራያ ዘላተን ካብ ዝመፀ የምፃእ ብሉፅ ተቐዳዳማይ ኣምፂኻ ዓወት ምምፃእ። እዚ ነገር እዚ ንትሬንጋኖ ናይ መርሃዊ ቅዱስ ድሮ ውፅኢት ኣርእይዎ ኣሎ። ኣስታና ሊድ ትሬክ እውን ገና ኣብ ሃድን ካልኦት ኤርትራውያን ተቐዳደምቲ ከም ዝፅመዳ ጉህድ ነገር እዩ። ብዓብዪ ግና ቤልጅማዊት ጋንታ ኢንተርማርች ነዚ ናይ ሎሚ ዜና ቀዲምና በፂሕዋ ከም ዘሎ ርጉፅ ተኣምነሉ ኢኽካ እንታይ ተረፈና ኣይትበል ይነገሩ። ባዕሉ ሓለቓ ጋንታ ሽልማት ዝሃበሉ መደብ እዩ ነይሩ። እዚ ናይ ሎሚ ኣብ ኣስመራ ዝተረኣየ ማዕበል ናይ ተስፋት መንእስያት ተቐዳደምቲ ዓብ ተስፋን ሓጎስን ዘስንቕ እሞ እንኳዕ ነዚ ኣርኣየና ሲነማ ሰመረ እውን ብፍሉይ ከምዚ ዓይነት ዓብ ስፖርታዊ ኣጋጣሚታት ክርከብ ከሎ ብቐዳምነት ከተምፃልኩም እያ። ኩሉ ግዜ ሲነማ ሰመረ ይኹን ምርጫኹም። ናብ ካልእ ዜና ምስ ንሰግር ቮልታ ስጳኛ ምዝዛሙን ሞት ሓደ ደጋፍን ትማሊ ኣብ ዝተኻየደ ናይ 40 መድረኽ ቮልታ ቫሌንሽያ ወዲ 57 ዓመት ደጋፊ ሃንደበት ስለ ዝሞተ ኣካየድቲ ናይቲ ውድድር ንገለ ርሕቀት ናይቲ ውድድር ኣቋሪፆሙ ነይሮም። ሎም መዓልቲ እምበኣር ነዚ ውድድር ብናይ መወዳእታ ናይ 5 መድረኽ ውድድር ቀፂሉ ውዒሉ ነይሩ። ዊል ባርታ ካብ ሙቪስታር፣ ጆናታን ሚላን ካብ ሊድል ትሬክ፣ ቪቶ ብሬት ካብ ኢንተርማርች ተዓዊቶምሉ ኣለዉ። ኣብዛ ናይ መወዳእታ መድረኽ ኣማኑኤል ገብረ እግዚኣብሔር መበል 67 ደረጃ ብምሓዝ ብሰላም ውድድሩ ፈጺሙሎ። ብሓፈሻ ዕውታት ናይዚ ውድድር ምስ ንርኢ ብራንደን ማክኑልትን ብጫ ማልያ ክዕወት እንከሎ ጆናታን ሚላን ወዲ ጋንትኡ ንኤርትራዊ ተቐዳዳማይ ኣማኑኤል ገብረ እግዚኣብሔር ንናይ ነጥቢ ቀጠልያ ማልያ ክዕወተላ ኢሎ ሚሸል ቪዝካራ ጻዕዳ ነጠብጣብ ናይ ዓቐብ ሳንቲያጎ ቢዩትራጎ ናይ 93 ዓመት ዕውት ክኸውን እንከሎ ባሕሬን ቪክቶሪስ ከዓ ብጋንታ ቀዳመይቲ ኮይና ውድድራ ዛዚማ።
ኣገዳስነት ኣማኑኤል ገብረ እግዚኣብሔር ኣብ ጋንታ ሊድ ትሬክ እምበኣር እታ ጋንታ ብናይ ቀጠልያ ማልያ ዓወት ርኢያቶላ ሕልፊ ዝኾነ ተቐዳዳማይ ናይዛ ጋንታ ንጆናታን ሚላኖ ዝሰርሓሉ ኣማኑኤል ገብረ እግዚኣብሔር እዩ ነይሩ እንኳዕ ሓጎሰካ እማ ተስፋ ንገብርካ እማ ኣብ ቀረባ ግዜ ብብዙሕ መዐቀኒታት ምስ ወርልድ ክላስ ዘስርዖ ቁመንኡ ሪኣ ከም መራሒ ጌራ ተቀዳድሞ ጋንታ ክረክብ ተስፋ ንገብር ዝኸበርኩም ተኸታተልቲ ሎሚ ሒዝናልኩም ዝቐረብና ዜናታት ነዚ ይመስል ነይሩ ላይክ ሸር ሳብስክራይብ ምግባር ኣይትረስዑ እናበልና ብኻልእ መደብ ክሳብ ዝምለሰኩም ሰሰናዩ Cinema Samare Kapizi Rapizi Haynuna Rebbe Filtet Hagwas Desta Sahab Zini Trufta Nafsed Nahar Cinema Samare Ab Cinema Samare Tad'u Muzinake Nuri U'ama Komedi Drama Lala Wazata Sport Filmi